ሰላም ኣፍቀር ስፖርት። ዙር ቅድድም ብሽክለታ ሩዋንዳ 2019 ጽባሕ ብወግዒ ክድምደም እዩ። ሃገራዊት ጋንታ ኤርትራ ናብዚ ውድድር ሒዛቶ ዝመጸት መደብን እንታይ እዩ ነይሩ? ተግቢራቶ ዶኸ? ኣብዚ ጽባሕ ዝጽበያ ከቢድ ውድድር ከ እንታይ ስልቲ ሒዛ እያ ክትኣቱ? መርሃዊ ቅዱስ ብጫ ማልያ ንኽውንና ኸ ሓገዛ ከተበርክት ድያ? ነዚ ካልእ ዝምልከት ጉዳያት ኣመልኪትና ምስ ኣሰልጣኒ ሙሴ ኣስሄል ሓጺር ዕላል ኣካይድና ኣለና። ንምክትታሉ ብኽብሪ ንዕድም። ብመጀመርያ እንቋዕ ሓጎሰና ወዲ ስሄል፣ ብምቕጻል ድማ ሓበሬታ ክትህበና ፍቓደኛ ብምዃንካ ከመስግነካ እደሊ። ሕራይ፣ የሕቢሩ። ሃገራዊት ጋንታ ኤርትራ ናብዚ ዙር ክትመጽእ ከላ ሒዛቶ ዝመጸት ዕላማ ወይ መደብ እንታይ ነይሩ? እቲ ዝዓለመቶ ሸቶ ዕላማ ከ ሃሪማ ዶ? እወ፣ ናብዚ ክንመጽእ ከለና ዝነበረና ዕላማ ሓደ እቲ ውድድር ኣዝዩ ከቢድ እዩ። ሓደ ከም ምዃኑ መጠን ንሳቶም ሃገራውያን ጋንታታት ጥራሕ ዘይኮና፣ ነቲ ፕሮፌሽናል ጋንታታት ስለ ዘለዋ ዝተኻእለ መጠን ብቕዓትና ርኢና፣ ክብደት ናይ ውድድር ርኢና፣ እቲ ዝድለ ውጽኢት ከነምጽእ እዩ ነይሩ እቲ መደብና። ዳርጋ በቲ ዝተዳለናሉ እውን ኣብዚ ሰዓት እዚ ክሪኦ ከለኹ፣ በቲ ሓሊምናዮ ዝመጻና ክብርታት ጨቢጥና ኣለና ክብለካ እኽእል። ኦኬ፣ ኣብዚ ናይ ሎሚ መዓልቲ ጸወታ ከመይ ከም ዝነበረ ኣሕጽር ኣቢልካ ዶ ክትገልጸልና? ናይ ሎማዓንቲ ከም ንዕዘቦ ዝቐነና ብቐዳማይ ብሓደ ሓደ ጌጋታት ናይ ያዕቆብን ናይ ሄኖክን እቲ ዝነበረ ናይ ማልያ ሒዝናዮ ዝነበረ ናይ ዕለት 20 ነንጢልና ከም ዝነበርና ካብ ሩዋንዳ ዝዝከር እዩ። ስለዚ ዝኾነ ኮይኑ ኣብቲ ትማሊ ዝነበረ ውድድር ኣትሒዝና ንናይ ጋንታን ንናይ ጻዕዳ ማልያን ከነምልስ ከም ዘለና ኣገባብ ኣመላልሳ ሲስተም ተጠቂምና ከዓ እቲ ናይ ትማሊ ነቲ ናይ ጋንታ ናይ ግዜ ክንመልሶ ከለና ነቲ ናይ ኣንደር 23 ዝነበረ ጋፕ ከዓ ኣጽቢብናዮ ነርና ናብ ደቂቕን 43 ማለት እዩ። ኣብዚ ናይ ሎማዓንቲ ውድድር እውን ልክዕ እቲ ናይ ጋንታ ከነጥፍዖ ከምኡ እውን እቲ ናይ ኣንደር 23 ማልያ እውን ናይ መንእሰያት ንሱ ከዓ ኣብ ፖለቲከኛ ክንእትዎ ስለ ዘለና፣ ምኽንያቱ ኣብቲ ናይ ላስት ስቴጅ ዝኾነ መሪሕና ደኣ እምበር ተመሪሕና ክንኣቱ የብልናን ካብ ዝብል ዝተሓንጸጸ ስልቲ ጸወታ እዩ ነይሩ። ብግቡእ ከዓ ስምክራክን ያዕቆብን ነቲ ዝተባህልዎ ፈጺሞሞ ከምቲ ዝደለናዮ ኩሉ ናይ ተንሲኖ ስቴጅ ኣምላኽ ይመስገን ናይ ጋንታን ናይ ግልን ኣብ ክልቴና ፈቲና ኣለና። ኦኬ፣ ናይ ጽባሕ መድረኽ ከመይ ትግምግሞ? ሃገራዊት ጋንታ ኤርትራ ጽባሕ ዳግም ትዕወት ዶ ይመስለካ? እወ፣ እቲ ናይ ትማሊ ኣዝዩ ሓጺር እንደገና ክብድ ዝበለ ውድድር እዩ። ክትዕወት ትኽእል እያ፣ ግን ኩሉ ሓደ እዩ ንዓና ናይ መድረኽ ዓወት እንተዘይኮይኑ፣ እቲ ሪዛልት ዝደለናዮ ሪዛልት ሒዝናዮ ኣለና። ሓንቲ ግን ናይ ዓቐበት ሳልሳይ ደረጃ መፂኡ ስለ ዘሎ፣ ምኽንያቱ ዝተጠቀምናሉ ስልቲ ድሕር ኣስተውሂልኩም ኮንኩም ክሳብ ሻድሻይ መድረኽ ናይ ዓቐበት ዝበሃል ኣይገበርናን። ምኽንያቱ ብኡ ዝወሃብ ነጥቢ ኣዝዩ ውሑድ ስለ ዝነበረ፣ ካብ ሻውዓይ መድረኽ ጀሚሩ ግን ከቢድ ስለ ዝኾነ፣ 10 ን20 ማይል ስለ ዝነበረ፣ በዚ ሎሚ ጥራሕ ዝኣከቦ ናይ 9 ፍልልይ ገይሩ ምስ ቀዳማይ ኣብ ሳልሳይ ስለ ዘሎ ያዕቆብ፣ እታ ናይ ዓቐበት እውን ንኸይንገድፋ ኢና ክንሰርሕ። ኣይ ሆፕ ነዘን ጨቢጥናየን ዘለና፣ ሕራይ፣ እዘን ጨቢጥናየን ዘለና ማልያታት ክሕውሳ። ኦኬ፣ መርሃዊ ቅዱስ ድሕሪ እቲ ሎሚ ዘጋጠሞ መውደቕትን ምንፋስ ጎማን መሪሕነቱ ናብ 7 ካልኢት ወሪዱ። እዛ ቢጫ ማልያ ካብ ኢዱ ንኸይትወጽእ ኣብዚ ናይ ጽባሕ ውድድር ሃገራዊት ጋንታ ኤርትራ ድጋፍ ክትገብረሉ ድያ ወይስ ከመይ? እቲ ስልቲ ጸዋውታ ናትና ንረብሓና ክንብል ንዕኡ ድጋፍ ግቡእና እኳ እንተኾነ ንመርሃዊ ንሕግዞ፣ ኣብ ክሪቲካል ታይም ኣይንእትዮን ኢና ከም ሃገራዊ ጋንታ። ንሕና ከለና ኸኣ መርሃዊ ክሪቲካል ክኣቱ ተመሳሳሊ ኣይንኸውን። ኦኬ፣ ኣብ መወዳእታ ውልቃዊ ሕቶ ክሓተካ ፍቓደኛ ተኾይንካ ማለት እዩ። ኦኬ፣ ኣብ ቅድድም ብሽክለታስ ንንውሕ ዝበለ ተፈሊኻ ነይርካ። እዚስ ምኽንያቱ ክትሕብረና ዶ? ኣነ ምናልባት ከምኡ ይብሉ ዝተፈለቕዎ የለን። ኣብቲ ቅድድም ብሽክለታ ነይሩ የለን። ምናልባት ጋንታ ይሓስቡ ክኸውን ይኽእል። ብግለይ ግን፣ ብዙሓት ተፃወትቲ ዝሰርሑ ግዜ ከምኡ እውን ስኬጁል ናይ ትሬኒንግ ግዜ ኣብ ሰዓት እዚ ከዓ በዚ ኣጋጣሚ እዚ ናተይ ጋንታ ኣቑመ ኣለኹ። ሙሴ ኣስሄል፣ ኣሰልጣኒ ሃገራዊት ጋንታ ኤርትራ፣ ዳግም የመስግነካ። ጽቡቕ ዕድል ይምነየልካ። ንጽባሕ ድማ ከም ወትሩ ዓወትና የስምዐና።